ስለዚ ሕጂ ንሪኦ ብኸመይ ነዚ ናይ ዊንዶውስ ኣፕሊኬሽን ናይ ሚልስ ለርን ብኸመይ ዳውንሎድ ጌርና ኢንስቶል ንገብሮ ክንርኢ ኢና። ስለዚ መጀመርያ ነቲ ዌብሳይት ኢና ንኸፍቶ። ድሓር ከምዚ ዝመስል ክመፅእ። ሕጂ እዚ ክመፀልና እንተኮይኑ ብላፕቶፕ ክንኣቱ ክንክእል ኣለና። ብታብሌት ብሞባይል እንድሕር ኣቲና ነዚ ዌብሳይት እዚ ክመፀልና ኣይክእልን ማለት እዩ። ነቶም ብኮምፒውተር ዝኣተዉ ኣውቶማቲክሊ ዲቴክት ገይሩ እዩ ዘሪኦም እዚ ማለት እዩ። ስለዚ ዳውንሎድ ምግባር ኣብዚ መፂና ዳውንሎድ ናው ንብላ። ብየማን ዳውንሎድ ክገብር ክጅምር እዩ። ዳውንሎድ ምስ ገበረ ኢንስቶል ብምባል ክንጥቀመሉ ክንጅምር ኢና። 95 መጋባይት እዩ፣ ዓብዪ ፋይል ኣይኮነን። ስለዚ ዳውንሎድ ምስ ገበረ ኣብታ ፎልደር ኢና ንጥዎ። ከምዚ ንሪኦ ዘለና ኤምካፌ ስካን ገይሩ ዝኾነ ቫይረስ ክስታይ ከይከውን ቸክ ገይሩ የሕሊፍዎ ኣሎ ማለት እዩ። ስለዚ ኣብኡ ክንጥውቕ ኢና። ድሓር ከምዚ ዝመስል ክመፅእ እዩ። ኣብዚ ክልተ ግዜ ንጥውቕ። ድሓር እዚኣ እታ ኢንስቶል መግበሪት ኣብኣ ክልተ ግዜ ንጥውቕ። ከምዚ ዝመስል ክመፀልና እዩ። እዚ ከዓ እዚ ኣፕሊኬሽን እዚ ሓድሽ ስለ ዝኾነ ዊንዶውስ ወይ ማይክሮሶፍት ዘይፈልጥዎ ከምዚ ዝመስል ክስታይ ምፅኦምልና ኣለዉ። ኣብዚ ሞር ኢንፎ ኢልና ራን ኤኒወይ ንብሎ፣ ፀገም የብሉን። ቀፂሉ ከምዚ ዝመስል ክመፅእ እዩ። ኔክስት ንብላ፣ ኔክስት ኢንስቶል ንብላ ማለት እዩ። የስ ወይ ኖ ዝብል ክመፀልና እዩ። የስ ንብላ። ድሕሪኡ ክፀዓን ይጅምር። ምስ ተፃዕነ ከዓ ብቐጥታ እቲ ኣፕሊኬሽን ይኽፈት ማለት። ስለዚ ከምዚ ንሪኦ ዘለና ዝኾነ www ዝብል ዌብሳይት የብሉን። ትምህርቲ ክንከታተል እንድሕር ደሊና ናብቲ ዌብሳይት ምኻድ ኣየድልየናን። እዚ ኣፕሊኬሽን እንድሕር ኣለና ክንከፍቶ እንድሕር ደሊና ሓደ ኣብቲ ዴስክቶፕ ከም ሾርትካት ኣቐሚጥዎ ኣሎ ምስቲ ካልእ ተራ ኣፕሊኬሽን። ኣብዚ ሰርች መግበሪ መፂና እውን ክንረኽቦ ንኽእል ኢና። ሚልስ ለርን ኢልና ምስ ንፅሕፍ እዚኣ ክትመፀልና ትኽእል እያ። ምናልባት ብዙሕ ዌብሳይታት ካልእ መፅእ እንድሕር ኣሎ ሰርች ክንገብር እንከለና እዚኣ ኣፕስ ጥራሕ ንብላ፣ እቲ ኣፕሊኬሽን ጥራሕ ተምፃልና ኣብዚኣ ክጥውቕ ከምዚ ኢሉ እቲ ኣፕሊኬሽን ይኽፈት ማለት እዩ። ስለዚ እዚ እንታይ ጥቕሙ? ሓደ እቲ ቅልጣፈ እዩ፣ ኣዝዩ ቅልጡፍ እዩ። ንኣብነት ዳሽቦርድ ክትጥውቕ ከለኹ ዝኾልል ነገር የለን ማለት እዩ። በብቐስ ሎድ ኣይገብርን እቲ ኢሜጅ ማለት እዩ። ገለ ፋይላት ፕሪ ሎድድ ስለ ዝኾነ ብቐጥታ እዩ ድመፅእ ዝኾነ ክንጥውቕ እንከለና ማለት እዩ። ስለዚ ብከምዚ መንገዲ ትምህርትና ክንከታተል ንኽእል ኢና። እዚ ሶፍትዌር እዚ ብነፃ ኮይኑ ዝኾነ ሰብ ዳውንሎድ ገይሩ ክጥቀመሉ ይኽእል ማለት እዩ። የቐንየለይ።